እንታይ ትመኽሩኒ? ኣቦ ደቀይ ብኻራ ገይሩ ንኣፍቃሪየይ ክሃርሞ ምስ ፈተነ፣ ደቀይ ነፍቃሪየይ ከም ቀደም ምቕራብ ኣብዮም። ሰላም ክቡራት ሰማዕቲ፣ ምኽርኹም ኣይፈለየኒ። ስመይ ንድሕሪት ገዲፈ ጓል 27 ዓመት፣ ኣደ ክልተ ቆልዑ፣ ነባሪት ሃገረ ስዊዘርላንድ እየ። ኣብ ሱዳን ተወሊደ፣ ኣብ 2002 እየ ምስ ስድራይ ናብ ኤርትራ ናብ ከተማ ከረን ተመሊሰ። ህይወት ስለ ዘይጠዓመ ግን ብድጋሜ ኣብ 2013 ናብታ ዝተወለድኩላ ሃገር ሱዳን ከተማ ካርቱም እየ ተመሊሰ። ድሕሪኡ ከም ሰበይ ብሳህራን ባሕርን ኣብዛ ዘለኹዎ ሃገር ኣትየ። ንድሕሪ ባይታይ ዝኣክል ኣብዚ ይኣኽለና። ክትሕግዙኒ ደልየ ዘለኹ ብዛዕባ ኣብ መንጎ ኣቦ ደቀይን ደቀይን ናይ ሕጂ ኣፍቃሪየን እዩ እቲ ጸገም። ምስ ኣቦ ደቀይ ኣብዚ ሃገር ምስ ኣተኹ ኢና ተላሊና። ኣይደንጎናን ንፍቕሪ ሓቲትኒ። ኣነ እውን ይጸልኦ ስለ ዘይነበርኩ ሕራይ ኢለዮ። ኣይጸናሕናን፣ ንበኹሪ ወድና ነብሰ ጾር ኮይነ። ነብሰ ጾር ምስ ኮንኩ ምኽንያት ኣይተረድአንን፣ ጠባዩ ክልወጥ ጀሚሩ። ኣቦ ደቀይ ብኣየር ስለ ዝኣተዎ ሕንቁቕ እዩ። ሕንቃቐ ዘበገሶ ግዲ ኮይኑ ፈታዊ ነብሱ፣ ነብሱ ክውጽዕ ዘይደሊ ሰብ እዩ። ብዘይካኡ ኣዝዩ ቁማረኛ ወልፈኛ ናይ ሽጋራ እዩ። ደመወዙ ሎሚ ተመጺአን ድሕሪ ሰሙን ንዓይ ናይ ሽጋራ እዩ ዝልምነኒ። ነዚ ኩሉ ተጻዊረ ግን ክመሓየሽ እንዳበልኩ ይጻወሮ ነይረ። ከምዚ ኢልና እንዳኸድና በኹሪ ወድና ኣብ 2014 ተወሊዱ። እንዳተጋረጨና እንዳተባኣስና ኣይተፈላለናን። ድሕሪ 2 ዓመት ኣብ ዕግርግር እንዳሃለና ንኻልኣይቲ ጓልና ጠኒሰያ፣ ንሳ እውን ተወሊዳ። ድሕሪኡ እውን ኣቦ ደቀይ ጠባዩ ክቕይር ኣይከኣለን። ክልተ ቆልዑ ወሊዱ ክሕግዘኒ ሓላፍነት ክስምዖ ዝግብኦ ብኣንጻሩ ኮይኑ፣ ስራሕ ኣብ እንዳ ዓበይቲ ስለ ዝሰርሕ ሰዓት 6 ናይ ንግሆ እዩ ዝጅምር። ካብ ስራሕ ድማ ሰዓት 4 ናይ ምሸት እዩ ዝፍደስ። ግን ተኺሉ ዶ ይመጽእ ኢልኩሞ ኢኹም? ኣብ እንዳ ማሽን የምሲ፣ ሰዓት 12 ናይ ለይቲ እዩ ዝመጽእ። ጠቕላላ ንደቀይን ንዓይን ዝኾን ግዜ ክህበና ኣይከኣለን። ነቲ ብፕሮሰስ ዘምጽኦ ሓው እኳ እንተተወከስክዎ፣ ኣቦ ደቀይ ግን ንሓው ወላ ክሰምዖ ኣይከኣለን። ኣብ መወዳእታኡ ምሳኺ ኣለኹ እንዳበለ ሓንቲ ሰብ ብኢንተርነት ተላልዩ፣ ብኣካል እውን ገይሽዋ ምስኣ ቀንዩ መጺኡ። ኣብ መወዳእታ እዚኣ ኣፍቃሪተይ እያ ርኸብያ ኢልኒ። ኣነ ድማ ነታ ጓል ረኺበ ምስ ኣዘራረብክዎ፣ ንሳ ድማ ቆልዑ ከም ዘይወለደ ኣፍቃሪት ከም ዘይብሉ እዩ ነጊርኒ ኢላ ኣይጸንሐትን ምስኡ ተፋላልያ። ኣነ እውን ወላ እኳ ቃል ኪዳን ናይ ምእሳር መደብ እንተነበረና ምሳኻ ክቕጽል ኣይደልን ኢለ ተፋላለየዮ። ደሓር ግን ምስ ሰባት ኮይኑ ለሚንኒ። ኣነ እውን ሕሉፍ ጌጋኡ ገዲፈ ንስለ ደቅና ንስለ ንዓይን ክብል ይቕረ ኢለሉ። ድሕሪኡ እውን ግን ናብራና ኣይተመሓየሸን። መሊሱ ጭቕጭቕ በዚሑ። ነገራት ምዕራይ ምስ ኣበዩ ንኻልኣይ ግዜ ክንፈላለ ኢና ኢለዮ። ሕራይ ኢሉ ምሳይ ተሰማሚዑ። ቃል ኪዳን ስለ ዘይነበረና ቀልጢፍና ብናይ ክልቴና ስምምዕ ተፈላለና። ምስ ተፈላለና ድሕሪ ናይ 3 ዓመት ጻንሒት ኣነ ሓድሽ ኣፍቃሪ ሒዘ። ሓድሽ ኣፍቃሪየይ ኣዝዩ ንፉዕ እዩ። ንደቀይ የዛውሮም፣ ዝኾነ ይገዝኣሎም። ሓፈሻውስ ከም ኣቦ ኮይኑ እዩ ዝኣልዮም። ንሶም እውን ክፈትውዎ መዓት እዮም ነይሮም። ከምዚ ኢሉ እንዳቐጸልኩ ከለኹ ሃንደበት ኣቦ ደቀይ ናብ ገዛ ምስ ሓብቱ ደቁ ክርኢ ኢሉ ምስ መጸ ኣፍቃሪየይ ኣብ ገዛ ጸኒሑ። ኣቦ ደቀይ ኣብ እንዳ ሳሎን ንብረት ኣሎ ናተይ ኢሉ ብምእታው ንኣፍቃሪየይ ካራ ገይሩ ክሃርሞ ደልዩ። ኣፍቃሪየይ ግን ነቲ ካራ መንጢሉ ሰበሮ። ኣነ ድማ ሰንቢደ ፖላዊስ ደዊለ ፖሊስ መጺኦም እቲ ነገር ኣተሃዳዲኦሞ። ከም ኩላህና ንጽበዮ ግን ኣቦ ደቀይ ነቶም ፖላዊስ ኣፍቃሪየይ ብኻራ ክሃርሞ ምድላዩ ተዛሪቡ። ደቀይ እውን ኣብ መደቀሲኦም ስለ ዝነበሩ ሰንቢዶም ምስ ወጹ እቲ ካራ ኣብ ኢድ ኣፍቃሪየይ ከላ እዮም ርእዮማ። ደቀይ ነዚ ምስ ረኣዩ ንኣፍቃሪየይ ብጣዕሚ ክጸልእዎ ጀሚሮም። ምስ ግዜ እውን እንዳፈርሕዎ መጺኦም። ኣፍቃሪየይ ክገዝኣልኩም ከዛውረኩም ክብሎም ከሎ ኣይደልን ይብልዎ። ሕጅስ ብጣዕሚ ከቢድኒ። ንኣፍቃሪየይ ክፈትዎ መዓት እየ፣ ደቀይ ግን ይጸልእዎ ኣለዉ። ስለዝስ እንታይ ክገብር? እንታይ ትመኽሩኒ? ብፍላይ ከምዚ ናተይ ሽግር ዝነበረኩም እሞ ዝፈታሕኩሞ እንተለኹም ኣድራሻይ ብወለዶይ ፕሮዳክሽን ክትረኽብዎ ትኽእሉ ኢኹም። ሓብትኹም ካብ ሃገረ ስዊዘርላንድ። የቐንየለይ።